ቀዳማይ ሕቶና እግዚአብሔር ንቃኤል ሐውኻ አብ ያሎ መስበሎ ቃኤል እንታይ መለሰ? ቃኤል ዝመለሰ መልሲ አይፈልጥኔ አነዶ ሐላው ሐወይ ኢሉ መልሲ ሃበ። ካልአይ ሕቶና ብጸሎቱ መሳኹት ሰማይ ን3 ዓመትን 6 ወርሕን ዝዓፀወ ነቢይ መን ይበሃል? ብጸሎቱ ን3 ዓመትን 6 ወርሕን መሳኹት ሰማይ ዝዓፀወ ነቢይ ኤልያስ ይበሃል። እዚ ድማ ኣብ ያዕቆብ ምዕራፍ 5 ፍቅዲ 17 ንመልከት። ሳልሳይ ሕቶና ሕፍረት አቦ ርእዩ ንግዳም ወፅዩ ንኣሕዋቱ ዝነገረ መን ይበሃል? ካም ይበሃል። ራብዓይ ሕቶና ብጸሎቱ ንፀሓይ ደው ዘበላ ነቢይ መን ይበሃል? ብጸሎቱ ንፀሓይ ደው ዘበለ ነቢይ ኢያሱ ኣብ መጽሓፍ ኢያሱ ምዕራፍ 10 ፍቅዲ 12 ንረኽቦ። ሓምሻይ ሕቶና ወንጌል ዮሐንስ መዓስ ተጻሒፉ? ወንጌል ዮሐንስ ወይተናን መድሓናን ኢየሱስ ክርስቶስ ብኽብሪ ምስ ዓረገ ድሕሪ 30 ዓመት ኣብ 7ይ ዓመት ንግስና ኔሮን ጭሳር 64 ዓመት ንኤፌሶን ምእመናን ብቋንቋ ግሪክ ከም ዝተጻሕፈ መጽሓፍትና ይገልጹ። ሻድሻይ ሕቶና ኣቲ ሓፍትና እልፊ ኣእላፋት ፍረይ ዝብል ምዕራፍ ኣበይ ይርከብ? ኣቲ ሓብትና እልፍ ኣእላፋት ፍረይ ዝብል ምዕራፍ ኣብ ዘፍጥረት ምዕራፍ 24 ፍቅዲ 60 ይርከብ።